سلام سلام نجرنا قري يوتيوب شانال بيتسب كامي قال لهم لي بزلهم سلام تاي مني لكم لما انتي عيزلكم يزلخو فيديو رما قوال مدام خوينا وعلي قوال مدام يو جازات صريت مالت يو لنا جاز جدت بزيقات امين كوعد صحنا قنا يوقن لنا جاز صريت جزا إن بزيقات أمي الحراسات إن اللي تونسات جنا زي ولد كنزلخن بزيقات أم مخرخواكن ولد نسبلكن مغنت ويكا خمزي نجر تتغمايخن مغنياتو أنا أيتو تقومكي جن مستقط أنا مخاني كابدي بتعمل أيون دق واتيو كنت تري لخن قال دنيا سس دقين كده خيولن لا إن مغنت نجبار بتعمل يطعمي هذا اللي برج طرح ليك وانا ولا لحق خاله بطعميو صبو بطعمي الحق زكا كان اي نجر له خمزي برجي اي توصي وديو قطي زبللخا انا كو وانو اي تطقم كلي سلالي تطقم كلي خمزي خوينو ግን ምስ ረጎቲ ቦርጪ ኸድዩ ንቃጠንቲ ግን እሽተይ ካብደን ፍሊ ስለትብል በተለይ ቀጠንቲ ተጠቀማ ናይ ልማዓንቲ ውዕለይለ كعد ولدي كعب الملس جزاير صرهوي نالو معنتي اسكخ صري ليا لناغا بستخالني جزاي همزي اي لمعنتي قط بلا استفاخ بلاي ليا كاو زوزنيو مچت زرو كل ነገር زنا معنطات ليو دنين كتبل تلعل كتبل كلها حفنة كتبل تلهاس بتعمل حق زكانيو حق المزراو زي جيرنا كي غورخوس افاللانيو زي كبر خلهوس بتعمل يمچت لسمعني كاز خن الدخام قال اي سمعني كدنن كل عالك حصب كمسح خلهو مالتيو እና خمزي ነገር ተጠቃማ ተዘይብልክን መቃነት እንተሊ ይኩን ለ خمزي ነገር ኣብ ደገ ዘለኽን ለ خمزي ነገር በጣም እያ ዘና ማንጣ ጠቃሚ حيسكن تتمزاي دله كم وصال داي لا سرحنا صفا العيلة كولولية تحت صفا اي بتنسلين هادلو خنا مطرشتا نقيفويو كخد كاللهو مالتيو مستمولسكو جن نقفوي كتصرت خوينا انا دس لبلني قاس مصرايت خوين تجوميريو كامزا دعارب لغبرا نوركو صفا سحيبكا تحت صفاتات حاجيبكا جزار يخن كامي رع خمزي لو خمزة لقحو اي دسلولني كاولت تانتيلسي إذا تانتيلزي جيفت ولدي الهواني انت استاوسات هونكم بيدو سرح لكم نيرا حازتا اي دسيلني ماش المس وسيلة تسمعني مز صفاي كالرسي صعداس قنجخ مصي دسيل نوا صعدات تغورس تمرص يخون الى حسيبه صعدا كو زخون عينت نازخون عينت دس يلني ولا ناغيوا ولا ناي غفلا ناي فناجل ناي صفا بصعدا كلر تتخون بطعم يو دس لبلني نا زحلفنا صرحو زنور هو تانتيل كريكنيه او زيوم مونغو غاليت العيله بخيا كأجاويتا دقيسا تمليسا لا سرحي ጨጉሬካ بطعمي قرينيو القر بطعمي لكالا خلل خاز مشفن بطعمي لخونه سحب نغرنيو بطعمي لوموكا بتلي نغو مشت بتلي حراسات قديتا يقري كياتيكن خمزي انا غيركن طنقاقي لا وسدكن كاو صفاي زيا فحفح حبيله غزاي حصب ابيله خا كما طرشا مساي صحمو سرح وتنتيله كريكنيه كاو بزحات احواتي حنت حفتي بتلي غزاسي قير كديخي تغيرني غزاخي نملكني غزاي اي قيركي اغطام خوينو ناي دولدي كينو فيديو قليل لقق نيرا
እሱ ስለ ዝረአኺ ክትኾነ እምበይ ገዛ ኣይቀየርኩ ናይ ቀደመ ገዛ እየ ዘለኹ እና ውዕለይ ያይጅ ክንደኺሙን ትብላኻ ውዕለይ ናረእኽን ጽናዕናዓ ለካብ ዓድና ስራሕኛ እዩ ከምዛ እዚኣ ትሰርሓ ኣለኽ ከምዛ እዚኣ ንሰርሓ ኣለና ንኽትብላ ማለት እዩ ኣዚኣ ከዓ ስራሕያ ኣፈላላዩ እቲ ንንጀራ ንደሞዝ ኣብዚ ኣብ ዓድና ከዓ ኣብ ገዛኻ ንደስታኻ በቃ ደስታ ንኽበካ ዝተጠቐምካሉ ምናምን ስለተፅርይ እምበይ ኣብ ኩላ ድኻመላ ኣጀኹን ረውዚ ይገድድ ለው ኣብ ደገማ ያም ፅሬት ብቻ እዩ እምበይ ኣብዝሓ መጠኽቲ ዘይብልካ ተዕርፍ ኢኻ ኣብዚ ግን ገዛ ዋላ ፅሬኻ ቁርሲ ሰራሕኹ ምሳሕ ሰራሕኹ ድራር ሰራሕኹ ገለመለ እውነት ስራሕ ናይ ገዛ ብሱር እዩ ልይውዳእ ያም ክሓስብ ከለኹ ኣነ ከነፃፅር ከለኹ ምስ ናደገ ይሐሽ እየ ልብል ናደገ ሕፅፅፅ ኣቢልካ ውልውል ምናምን ጌርካ እኮ ተዕርፍ ኢኻ ኣብዚ ግን እሱታት ግብረ ኣቢልካ ቡናኞ ፀብሕኞ እንጀራ ምስንካትኞ ምልዋስኞ እና ስራሕ ናይ ገዛ ኣይውዳኢ ናብ ደገ ዘለኽን ከዓ ኣጀኹን ያም ልሕሾ እዩ እውነት ምስ ናይ ዓድና ከነፃፅር ከለኹ ልሕሾ እዩ ነቐፂልና ተንቲለይ ስራሕዎ ክረየክን እየ ፀሓፍ ኣለይ ካብ ሚኢቲ ክንደይ ትባኒ ድሕሪ ስደት እየ ቀደም እየ ልሰርሕ ነይረ ቅድሚ ስዑድ ምኽያደይ ድሕሪ ስደት እየ ልሰርሕ ኣለኹ ስታንቴል ዘብዝኛ ታንቴል ተስታውስኦ ኮይንክን ቪድዮ ሰሪሐልክን ነይረ ክዳወለደ እየ ዓይኒ የቢለዮም መፅያ ዓይኒ የቢለየን መፅያ ናይ ሶፋ ማለት እዩ ምዝ ናይ መሰውና ናይ ጎፍላ ምንታን ሓደ ዓይነት ክኾነ ሌላ እናዚአን ለቆናጅየን ነይረን ግን ሕብሪ ምስ ሶፋይ ማች ክመፅእ ኣይከኣለይ ካዚ ልሰራሕዎ ታንቴለይ ኣብ ዝሓለፈ እኳ ኣብ ቪድዮ ኣሪእና ምስ ወዳእኽያ ጀርየ ምናምን ትብላን ዝነበርክን ይኸው እዚኣ ኣዝናለኽ ሰሪሐያ ዓዲ ወለደይካ እዛዚመያ ልተወሰነ ቀሪዋ ነይሩ እዛዚመያ ካብ ኣንሃለኹ ናይ መሰው ሰሪሐ እና መሰው እኳ ብግምት ስለ ዝኾነ እስከ መጨረሻ ረኣያ ርእሳ ብጣዕሚ እየንውሕያ ናይ ጎፍላ ግን ኣብዚ ንሃለኹ ንዓቅንኩ ስለለውጠንኽዎ ብጣዕሚ እዩ ቆንጆ መፅዩ ካስ ኣብ ኮመንት ፀሓፋለይ ዝሓንቲ ታንቴል ዶ ትቁንጅሙ እዚ ሶፋ ወይስ በተለይ ደቂ ኣንስትዮ ወይስ እዛ ፃዕዳ ቆንጆ መንኢን ቆናጆ ፀሓፋለይ ኣነ ምርጫይ ፃዕዳ እዩ ፃዕዳ ታንቴል ብጣዕሚ እዩ ደስ ዝብለኒ በተለይ ማች ሓደ ዓይነት ተኾይኑ ናይ ሶፋ ናይ ጎፍላ ናይ ፈናጅል ምናምን ገለ በተለይ ተኾይኑ ብጣዕሚ እዩ ልምስጠኒ እና ረኣይ ኣዚኣ ከዓ ክንደይ ቶባ ይመስለክን ተዘይተጋግየ 5 ቶባ ወዲኣትለይ ከምዚ ንእሽተይ ይመስል ቪድዮ እምበይ በኣካል ክትሪኦ ብጣዕሚ እዩ ረጒድ ከዓ ብጣዕሚ እዩ ዓብይ ብጣዕሚ እዩ ዓብይ ግን ለይቐር ግን ብረጒድ ምስራሕ ልመስሉ ወየለይ ሓደ ብዙሕ ዓመት እዩ ልቕመጠልካ ካልኣይ ነገር ንኽሰርሖለ ብጣዕሚ እዩ ልሰልጥ ቀልጢፉ እዩ ልውዳእ እና ረኣይ እሞ እስከ መወዳእታ ንገራን መንኤ ቆንጅያ ትያደት ቆንጅያ ትያደት ቆንጂ ከም መጻል ሰብስክራይብ በይዛኹም ተሓዋወርና ዕዊና ኢኹም ላይክ ለጎርለይ ላይክ ተገይርኩም ለይ ናሰብ እንታይ ክበጽሕ ኣይጎዲ ቆማት ረአዩ ኣብ ግምት ሰሪሐየ ናይ መሰውሲ ከም ምንታይ ዲመጽዩ ከም ናጎፍላ ማዕረ ገይረዮ ናርአኻ ክትሰርሕ ደስ ልብል እና ዝሰራሕዎ ታንቴል እዚ ይመስል ከም ሚኢቲ ክንደይ ትባን ፀሓፋለይ ብምቕፃል ፍቱዊና ነብለልኩም ፍቱዊና ነብለኩም ኣብ ኮመንት ፅቡቕ ነገር ትፅሕፋለይ ብደንብ እየ ኮመንት ንሪኢ ሓንቲ ሕልፊ ትውልና ከዓ እግዚአብሔር የኽብረልና እሕና እውን ብጣዕሚ እየ ልፈትየኩም በተለይ መብዛሕትአን ደቂ ኣንስትዮ ኢኹን ትፅሕፋለይ ወዳት ሓደ ሓደ ኢኹም ትፅሕፋለይ ነገር ኩሉ ይርአየ እየ
ብዙሕ ነገር ኢኹም ትፅሕፉለይ ብዙሕ ነገር ኢኹም ተተባብዑኒ እና ክብረት ይሃበለይ ኢዲ ባርኽወልኒ ጎበዝ ድየ ንባዕለይ ልርእሰይ ከደንቕ መዓት እየ ካብኡ ስራሕና ናይ ሎም መዓንቲ ኣብዚ ጨርሸ ወዲአ ምዝዛም ክርእየክን እየ ወላዊለ መሬት ለሓፂበ እየ ሶፋ ኢለ ወላዊለ እየ ናጋ ኣውደ ዓመት ለ የራኽበና ብሓደ ፅቡቕ ቪድዮ ናይ ኣውደ ዓመት ከዓ እንተመችዩኒ ቀሪፀ ክለቀልኩም እየ ናይ መወዳእታ ስራሐይ እዚኣ ትመስል ሰራሚከይ ወላዊለ ኣቀማምጣ ኣቢለ ፋቢለ ንባሕቲ ዝግጅት ማለት እዩ ባሕቲ ከዓ ናይ ሓጎስ ናይ ደስታ ደስ ዝብል ባሕቲ ግንወት ይግበረልና መወዳእታ እዚኣ ትመስል ገዛይ ውድእ ኣቢለ ሽኩርኩርኩር ኣቢለ እዚ ከዓ ብጃማ ናይ ትግራይ ቆንጆ ዶ ንገራ ኣንስቲ ሓቂ ሒሽ ኣነ ከምዚ ዘለየ መሰለኒ ብጃማ ኣብ ትግራይ ግን ብጣዕሚ ቆንጆ ብጃማ እዩ ብጣዕሚ እዩ ቆንጆ ረቂቕ እዩ ኢለ ደስ በሃሊ እዩ ብጣዕሚ እዩ ምቸት ኣርኣዮ ካስቲ ንገራኒ ለውጢ ኣምፅአ ደ ምፃኺ ረዊደ ደ ቀጥነ ደ ካመይ ፀሓፋለይ ብዝተረፈ ባይ